ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ንዝሓለፉ ሸውዓተ መዓልትታት ክካየድ ዝጸንሐ ዙር ሩዋንዳ ሰንበት 2 መጋቢት ብሻውዓይ መድረኹ መጋረጅኡ ዓጽዩ። ኣብዛ መዛዘሚት መድረኽ ተቕረደምቲ ኣብ ውሽጢ ከተማ ኪጋሊ ትካየድ 74 ኪሎ ሜትር ዝሓጸረ መድረኽ ናይዚ ውድድር ንምክያድ እዮም ኣብ መበገሲ ቦታ ተረኺቦም። ናብዛ መድረኽ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ካብ መራሒ ፋብያን ዱበይ ብናይ 6 ካልኢታት ፍልልይ ድሒሩ ካልኣይ ተርታ ሒዙ እዩ ኣትዩ። ስለዚ ሄኖክ ዕዉት ዙር ሩዋንዳ ኮይኑ ንኽወጽእ ኣብዛ መድረኽ ልዕሊ ፋብያን ዱበይ ብልዕሊ 7 ካልኢታት ጸብለል ኢሉ ክወጽእ ክግደድ እዩ። ኣብዚ ናይ ሎሚ ዓመት ዙር ሩዋንዳ ኣብ ዝሓለፉ ሸውዓተ መድረኻት ሓሙሽተ ጋንታታት ጥራየን ናይ መድረኽ ዓወት ከመዝግባ ክኢለን። ጸወታ ምስ ተጀመረ ኣብ ውሽጢ 500 ሜትሮ ብዙሓት ተጻወትቲ ስለ ዝወደቑ ጸወታ ን28 ደቂቕ ደው ኢሉ። ብጫ ዝሓዙ ቶታል ኤነርጂ ብጫ ዝሓዘ ተጻዋታይ ኢና ስለ ዝተሃስየ ጸወታ ደው ይበል ኣብዚ ይዛዘም እኳ እንተበሉ ኮሚሽነር እቲ ውድድር ጸወታ ክቕጽል ስለ ዝወሰነ ተጻወትቲ ከም ብሓድሽ ተበገሱ ተባሂሎም ጸወታ ጀሚሩ። እንተኾነ ኣብ ክንዲ ከምቲ መጀመርታ ተወጢንዎ ዝነበረ 1 ኪሎ ሜትር ሙሉእ ሓደ ጂሮ 15.4 ኪሎ ሜትር ብሓባር ክጓዓዙ ኮሚሽነር እቲ ውድድር ውሳነ ሂቡ። ኣብ ዙር ሩዋንዳ ከምዚ ከጋጥም እዚ ናይ ፈለማ እዩ። ተጻወትቲ ሓደ ጂሮ ምስ ዘወሩ ኣብ መጀመርያ ሕንጻጽ ደው ኢሎም ጸወታ ክጅምር ኮሚሽነር ምልክት ሂቡ። ድላይ ጋንታ ቶታል ኤነርጂ ግን ሕጂ እውን ጸወታ ንኽቋረጽ እዩ ምስቲ ኮሚሽነር እውን ይካትዑ ነይሮም። ኮሚሽነር ግን ኣብ ውሳኔኡ ጸንዐ። እቲ ካልእ ኣብዛ መድረኽ ዝተዋህበ ውሳነ ናይ መወዳእታ ጂሮ ብተሪር ዓቐበት ማውንት ኪጋሊ ክትሓልፍ እኳ እንተነበራ ኣብ ክንዳ ኣብዛ ብዙሕ ንምህዳም ፍልልይ ንምፍጣርን ዘይተረብሕ ናይ 15.4 ኪሎ ሜትር ኣርባዕተ ግዜ ብምዛር ክትውዳእ ኣብ ምጅማር ጸወታ ምስ ተሓበረ ኣሰልጣኒ ሃገራዊት ጋንታ ኤርትራ ሳምሶም ሰሎሞን ንብጫ ማልያ ዝሓዘት ጋንታ ዘርብሕ እዩ ብምባል ነቲ ውሳነ ተቃውሞ። ውሳነ ግን ኣይተቐየረን። ነዚ መድረኽ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ክዕወተላ እዩ ዝለዓለ ግምት ረኺቡ ናብዛ መድረኽ ኣትዩ። ንብጫ ማልያ ካብ ቀዳማይ መድረኽ ጀሚራ ካብ ኢድ ጋንታ ቶታል ኤነርጂ ኣይወጸትን። ካብ ቀዳማይ ክሳብ ሳልሳይ መድረኽ ፋብያን ደበይ ሒዝዋ። ካብ ራብዓይ ክሳብ ሓምሻይ ወዲ ጋንትኡ ጆሪስ ደልቮቭ ተቐቢልዎ። ትማሊ ብዝተኻየደ ሻድሻይ መድረኽ ከኣ ፋብያን ደበይ ደጊሙ ነታ ብጫ ማልያ ካብ ወዲ ጋንትኡ መንጢልዋ። ፋብያን ናብዛ መድረኽ ኣብ ልዕሊ ሄኖክ 6 ካልኢት ኣብ ተቐዳዳሚ ባይክ ኤድ፣ ኦሊቨር ማቲያስ 11 ካልኢት ኣብ ተቐዳዳማይ ሎቲ ሚላንዲኒ 13 ካልኢት ጸብለልታ ሒዙ እዩ ኣትዩ። ዓወት ኣማን ካብ ጋንታ UCI ከኣ ብ1 ደቂቕን 2 ካልኢትን ድሒሩ ኣብ ታሽዓይ ነታ ትማሊ ዝነበረት ተራር መድረኽ ዝተዓወተላ ናሆም ዘርኣይ ድማ ካብ ቀዳማይ ብደቂቕን ፈረቓን ድሒሩ መበል 13 ኮይኑ ነዛ መድረኽ ፈሊምዋ። ነዚ ኣብ ግምት ብምእታው ብጫ ማልያ እገለ ክዕወተላ ይኽእል ኢልካ ኣፍካ መሊእካ ክትዛረብ ኣይትኽእልን ኢኻ። ኣብ ውድድር ቅድድም ብሽክለታ ኣብ ናይ ቋሕሰም ግዜ ብዙሕ ነገራት እዩ ዝፍጠር። ሻውዒቲ መድረኽ ከኣ ንኹሉ ዝተረፈ ሕቶታት ደምዳሚ መልሲ ክትህበሉ እያ። ናይ ሎሚ መድረኽ ዘይከም ዝሓለፈ መድረኻት ኣብ ምጅማር ብጠልማይ ተሰኒያ እዩ ጸወታ ተጀሚሩ። ዙር ሩዋንዳ ኣብ 2019 ናብ 2.1 ደረጃ UCI ካብ ዝዓቢ ናብ ዛዛሚ መድረኽ ብጫ ማልያ ሒዙ ዝኣትዎ ተቐዳዳማይ ኣብ መወዳእታ መድረኽ ብጫ ማልያ ዝተሓደገ ተቐዳዳማይ የለን። ኣብዛ ናይ ሎሚ መድረኽ ፋብያን ብሄኖክ ሙሉብርሃን ወይ እውን ካልኦት ተቐዳደምቲ ብጫ ማልያ እንተተሓዲጉ ሓድሽ ክብረ ወሰን ኮይኑ ክምዝገብ እዩ። ጸወታ ንክጅምር ቀጠልያ መብራህቲ ምስ ተወልዓሉ እዩ ኣብ ዓባይ ጉጅለ ሓያል ስካቶታት ተቐዳደምቲ ውሒዙ። እዛ መድረኽ ሓጻር ከም ምንባራ መጠን ኣቐዲሙ ዝግበር መጥቃዕትታት ሓደገኛ ክኸውን ከም ዝኽእል ዝተረደት ዓባይ ጉጅለ ኣቐዲመን ክፍጠራ ንዘለያ ዝነበራ ጉጅለታት ብምብርዓን ጉዕዞኣ ትቕጽል ነበረት። ዕዉት ራብዓይ መድረኽ ናይዚ ውድድር ቤልጂማዊ ድዋርተ ማሊቮት ብሰንኪ እቲ ኣብ ምጅማር ጸወታ ዘጋጠመ ሓደጋ ውድድር ከቋርጽ ካብ ዝተገደደ ተቐዳደምቲ እዩ። ኣብዛ መድረኽ ናብ ናይ ዓቐብ ዝተሰርዐ ውድድር ብዘይምንባሩ ሩዋንዳዊ ኣባል ጋንታ ጃቫ ሼሙን ሴንጊዮንቫ ብ52 ነጥቢ ዕዉት ኣንበሳ ዓቐብ ናይዚ ውድድር ምዃኑ ኣረጋጊጹ እዩ ኣትዩ። ማይክ ሙድሄ ብ41 ነጥቢ ካልኣይ፣ ኣንቶይነ በርሊን ድማ ብ30 ነጥቢ ኣብ ናይ ዓቐብ ቀዳሞት ሰለስተ ዕዉታት ምዃኖም ኣረጋጊጾም ናብዛ መድረኽ ዝኣተዉ ተቐዳደምቲ እዮም። ኣብ 8 ኪሎ ሜትር ሩዋንዳዊ ኣባል ጋንታ ኣማኒ ኤሪክ ሞሆዛ ንዓባይ ጉጅለ ናይ 5 ካልኢታት ጋጋ ኣንጺፉ ንቕድሚት ገስጊሱ። ኣብ 11 ኪሎ ሜትር ኣብ ዓባይ ጉጅለ ተቐዳደምቲ ኣብ ዝተርፍሉ ዝነበሩ ግዜ ኣብ ቅድሚት ዝነበረ ሞሆዛ ግን ግዳይ ናህሪ ዓባይ ጉጅለ ብምዃኑ ብግስ ከይበለ ተቖጺዩ። ኣብ መበል 13 ኪሎ ሜትር ንኣባል ሃገራዊት ጋንታ ኤርትራ ናታን መድሃኔ፣ ቤልጂማዊ ኣባል ሎቶ ማውሮ ካይሊስትን እስራኤላዊ ኣባል እስራኤል ፕሪመር ቴክ ሮተምተንን ካብ ዓባይ ጉጅለ ኣጥቂዖም ቀዳመይቲ ጉጅለ መስሪቶም። ኣብ 16 ኪሎ ሜትር ድማ ንሩዋንዳዊ ላውረሰን ሎረት ፈረንሳዊ ኣባል UAE ኡጎ ፋብሬስን ኣባል ባይክ ኤድን ዝሓቆፈት ካልኣይቲ ጉጅለ ድማ ካብ ዓባይ ጉጅለ ተፈንጢጣ ሓዳስ ካልኣይቲ ጉጅለ ኣቑማ። ኣብ 17 ኪሎ ሜትር ናይ ናታን መድሃኔ ቀዳሚት ጉጅለ ንናይ ዳዊት የማነ ካልኣይቲ ጉጅለ ናይ 20 ካልኢታት ንዓባይ ጉጅለ ድማ ናይ 46 ካልኢታት ናይ ግዜ ጋጋ ኣንፂፋትላ። ኣብ 20 ኪሎ ሜትር ቀዳሚትን ካልኣይትን ጉጅለ ብሓደ ተጠርኒፈን ምስ ዓባይ ጉጅለ ዝነበረ ናይ ግዜ ፍልልይ ንምግፋሕ ብሓባር ተዋሂዶም ክሰርሑ ጀሚሮም። ኣብ 21 ኪሎ ሜትር ብሪጣንያዊ ጃኮብ ቡሽ ንተቐዳማይ ጉጅለ ተወሲኽዋ ቁፅሪ እታ ጉጅለ ድማ ናብ ሸውዓተ በሪኹ። ኣብ 23 ኪሎ ሜትር ኣብ ኪጋሊ ሓያል ዝናብ ክወቅዕ ጀሚሩ። ምናልባት እዚ ዝናብ በቲ ዘለዎ ብርትዕ ዝቕፅል እንተኾይኑ ንተቐዳደምቲ ስግኣት እዩ። ኣካየድቲ ናይዚ ውድድር ድማ ኣብ ውሳነ ከቢድ ሽግር ከጋጥሞም ይኽእል እዩ። ኣብ ድሕሪት ዓባይ ጉጅለ ብፈረንሳዊ ቶታል ኤነርጂ ትቕለስ ነበረት። ገምጋም ዕድመ ተሳተፍቲ ዙር ሩዋንዳ 23 ዓመትን 164 መዓልታትን እዩ። ኣብ 46 ኪሎ ሜትር ኣብ መንጎ ቀዳሚትን ዓባይ ጉጅለን ዝነበረ ናይ ግዜ ጋግ ናይ 55 ካልኢታት ነይሩ። ኣብ 48 ኪሎ ሜትር ደቡብ ኣፍሪቃዊ ኬራን ጎርጀ ግዳይ መውደቕቲ ኮይኑ፣ ኣብ 50 ኪሎ ሜትር ቦሪስ ዴልቦብን ናሆም ዘርኣይን ካብ ዓባይ ጉጅለ መሊቖም ሳልሰይቲ ጉጅለ መስሪቶም። ካብ ቀዳሚት ጉጅለ ጥቂዑ ኣብ ቅድሚ በይኑ ጉጅለ መስሪቱ ዘሎ ብሪጣንያዊ ጃኮብ ቡሽ ንናይ ናትናን ዳዊት ጉጅለ ናይ ሓሙሽተ ካልኢታት ንናይ ናሆም ዴልቦብን ጉጅለ ድማ ናይ 49 ካልኢታት ንዓባይ ጉጅለ ድማ ናይ ደቂቕን ሰለስተ ካልኢትን ናይ ግዜ ጋጋ ኣንፂፍለን። ኣብ ናይ ግዜ ናሆም ዘርኣይ ብደቂቕን 30 ካልኢትን ድሒሩ መበል 13 ተርታ፣ ቦሪስ ዴልቦቭ ድማ ብ43 ካልኢታት ድሒሩ ሻድሻይ ተርታ ሒዙ ኣሎ። ጸወታ ንክዛዘም 18 ኪሎ ሜትር ምስ ተረፎ ኣባል ባይክ ኤድ ዳዊት የማነ ንካልኣይቲ ጉጅለ ፈልዩ ንቀዳማይ ኮይኑ ዝመርሕ ዝነበረ ጃኮብ ቡሽ ተጸንቢርዎ። ጸወታ ንክዛዘም 17 ኪሎ ሜትር ምስ ተረፎ ኣቐዲሞም ኣጥቂዖም ሳልሰይቲ ጉጅለ መሲቶም ዝነበሩ ናሆም ዘርኣይን ዴልቦቭን ብዓባይ ጉጅለ ተጎቢጦም። ንዳዊት የማንን ጃኮብ ቡሽን ዝሓዘት ቀዳመይቲ ጉጅለ ናብ ናይ መወዳእታ 12 ኪሎ ሜትር ኣብ ዝኣተወትሉ ብሰንኪ ኣብ ኪጋሊ ዝነበረ ሕማቕ ኩነታት ኣየር ኮሚሽነር ናይቲ ውድድር እቲ ጸወታ ክቋረጽ ወሲኑ። ዝነበረ ሓያል ንፋስን በርቅን ነጎዳን ዘሰነዮ ብርቱዕ ዝናብ ድማ ጠንቂ ምቁጻር ናይቲ ውድድር እዩ። ብሰንኪ ማይን እቲ ውድድር ዝካየደሉ ዝነበረ ጽርግያ ሓድሽ ስለ ዝኾነ ንተቐዳደምቲ ሓደጋ ከስዕብ ይኽእል እዩ ተባሂሉ እቲ ጸወታ ምስራዙ ኮሚሽነር እቲ ውድድር ብወግዒ ኣፍሊጡ። በዚ መሰረት እዛ ሻውዒትን መዛዘሚት መድረኽ ኣቋሪጻ ብምህላዋ ኣብ ናይ ግዜ፣ ኣብ ናይ ብሉጽ መንእሰይን ኣብ ናይ ጋንታን ዝነበረ ቅልስ ብናይ ትማሊ ሻድሸይቲ መድረኽ መዕጸዊ ተገይሩሉ ኣሎ። በዚ መሰረት ፈረንሳዊ ኣባል ቶታል ኤነርጂ ፋቢያን ዱበይ ክሳብ ሻድሻይ መድረኽ ብዝሓዞ ዝበለጸ ግዜ ዕዉት ዙር ሩዋንዳ 2025 ኮይኑ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ብሽዱሽተ ካልኢታት ድሒሩ ናብ ካልኣይ ተርታ ሒዙ ውድድሩ ዘዚሙ። 85 ናይ UCI ነጥቢ ድማ ወሲዱ። ጀርመናዊ ኦሊቨር ማቲያስ ብ11 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ፣ ዓወት ኣማን ብደቂቕን ክልተ ካልኢትን ድሒሩ መበል ታሽዓይ፣ ናሆም ዘርኣይ ብደቂቕን 30 ካልኢትን ድሒሩ መበል 13፣ ዮኤል ሃብተኣብ ብደቂቕን 58 ካልኢትን ድሒሩ መበል 14፣ ዳዊት የማነ ብ3 ደቂቕን 49 ካልኢትን ድሒሩ መበል 15፣ ዓወት ክብሮም ብ11 ደቂቕን 26 ካልኢትን ድሒሩ መበል 20፣ መትከል እዮብ ብ12 ደቂቕን 34 ካልኢትን ድሒሩ መበል 23፣ ናታን መድሃኔ ብ18 ደቂቕን 47 ካልኢትን ድሒሩ መበል 27፣ ያፌት ሙሉጌታ ብ19 ደቂቕን 43 ካልኢትን ድሒሩ መበል 30 ተርታ ሒዞም ውድድሮም ዛዚሞም። ሩዋንዳዊ ኣባል ጋንታ ጃቫ ሼሙ ንሶንጊዮንቫ ብ52 ነጥቢ ኣንበሳ ዓቐብ ዙር ሩዋንዳ ኮይኑ ተዓዊቱ። ወዲ ሃገሩ ማይክ ሙሉሄ ብ41 ነጥቢ ካልኣይ፣ ወዲ ሞናኮ ኣንቶይነ በርሊን ብ30 ነጥቢ ሳልሳይ፣ ናሆም ዘርኣይ ብ19 ነጥቢ ሻሙናይ፣ ዓወት ኣማን ብ18 ነጥቢ ታሽዓይ፣ ሄኖክ ሙሉብርሃን ብ6 ነጥቢ መበል 14፣ ዮኤል ሃብተኣብ ብ4 ነጥቢ መበል 19፣ ዓወት ክብሮም ድማ ብ4 ነጥቢ መበል 20 ተርታ ተሰሪዑ ኣሎ። ቤልጂማዊ ሚላን ዶኒ መሪሕነት ብሉጽ መንእሰይ ዙር ሩዋንዳ ኮይኑ ተዓዊቱ። ኣድሪያ ፕሪካስ ብ13 ካልኢታት ድሒሩ ካልኣይ፣ ኮሎምቢያዊ ጉሌርሞ ማርቲነስ ብ41 ካልኢታት ድሒሩ ሳልሳይ፣ ዮኤል ሃብተኣብ ደቂቕን 46 ካልኢትን ድሒሩ ሓሙሻይ፣ ዓወት ክብሮም ብ11 ደቂቕን 14 ካልኢትን ድሒሩ ሻውዓይ፣ ያፌት ሙሉጌታ ድማ ብ19 ደቂቕን 31 ካልኢትን ድሒሩ መበል 12 ተርታ ተሰሪዑ ኣሎ። ሄኖክ ሙሉብርሃን ብሉጽ ኣፍሪቃዊ ተቐዳዳማይ ኮይኑ ተዓዊቱ። ዮኤል ሃብተኣብ እውን ንዝበለጸ ኣፍሪቃዊ መንእሰይ ንእትወሃብ ማልያ ዓቂቡ ውድድሩ ዛዚሙ። ብጋንታ ጀርመናዊት ባይክ ኤድ ቀዳመይቲ ኮይና ተዓዊታ። ሃገራዊት ጋንታ ኤርትራ ብ3 ደቂቕን 11 ካልኢትን ድሒራ ካልኣይቲ ኮይና ውድድራ ዛዚማ። ቀጻሊ ጸወታታት ሌስተር እንታይ ይመስል? ብኣሰልጣኒ ሩድ ቫን ኒስተልሮይ ትምራሕ ሌስተር ሲቲ ድኹም ዓመተ ስፖርት ትሕልፍ ኣላ። ክለብ ሌስተር ሲቲ ካብ ዝሓለፉ 12 ጸወታታት ሓንቲ ጥራይ ተዓዊታ፣ ኣብ ዝተረፉ 11 ጸወታታት ድማ ተሳዒራ። ክለብ ሌስተር ሲቲ ኣብ ትሕቲ ኣሰልጣኒኣ ሩድ ቫን ኒስተልሮይ ካብ ዘካየደቶም 14 ጸወታታት ሊግ ኣብ 11 ተሳዒራ፣ ኣብ ክልተ ተዓዊታ፣ ኣብ ሓደ ድማ ማዕረ ተፈላልያ። ኣብዚ ሕጂ እዋን ኣብ ዞባ ምሩራት ትርከብ ኮይና፣ እዛ ጋንታ ብ17 ነጥቢ ኣብ መበል 19 ደረጃ ትርከብ። ቀጻሊ መደብ ፕሪምየር ሊግ ክለብ ሌስተር ሌስተር ሲቲ ኣንጻር ዘን ዝስዕባ ክለባት ክትገጥም መደብ ተታሒዝላ ኣሎ። ቸልሲ፣ ማንቸስተር ዩናይትድ፣ ማንቸስተር ሲቲ፣ ኒውካስል ዩናይትድ፣ ብራይተን፣ ሊቨርፑል ብተኸታታሊ ክትገጥም እያ። ኣብ መጻኢ ኣብ ኩዕሶ እግሪ እንታይ ሕግታት ክትግበሩ እዮም? ቦርድ ዓለም ለኸ ማሕበር ኩዕሶ እግሪ ሎም መዓልቲ ካብ ዝቕጽል ዓመት ስፖርት ጀሚሩ ተግባራዊ ዝኾኑ ሓደሽቲ ሕግታት ኩዕሶ እግሪ ኣጽዲቑ። እዚ ሓድሽ ሕጊ ሓለውቲ ልዳት ንልዕሊ ሸሞንተ ካልኢት ኩዕሶ ክሕዙ ዝኽልክል ምዃኑ ይግለጽ። ሓለውቲ ልዳት ንልዕሊ ሸሞንተ ካልኢታት ኩዕሶ እንተሒዞም ዳኛን መጋጥምታ ማእዘን ቅላዕ ኩርናዕ ከም ዝህብ ተገሊጹ ኣሎ። ሓለቓ ጋንታታት ጥራሕ ናብ ዲያኑ ቀሪቦም ክዛረቡ ከም ዝፍቀደሎም እውን ተሓቢሩ ኣሎ። ካልኦት ተጻወትቲ ነቲ ሓድሽ ሕጊ ዘየኽብርዎ እንድሕር ኮይኖም ናይ መጠንቀቕታ ብጫ ካርድ ከም ዝረኣዩ ተገሊጹ ኣሎ። ብሉጽ ተጻዋታይ ማን ዩናይትድ ናይዚ ወርሒ ዕላዊ ኮይኑ ብኣሰልጣን ሩበን ኣሞሪም ትምራሕ ክለብ ማንቸስተር ዩናይትድ ናይዚ ወርሒ የካቲት ብሉጽ ተጻዋታይ ኣፍሊጣ። በዚ መሰረት ፖርቱጋላዊ ኣካፋሊ ብሩኖ ፈርናንደዝ ብሉጽ ተጻዋታይ ወርሒ የካቲት ማንቸስተር ዩናይትድ ተባሂሉ ተሸሊሙ። ብሩኖ ፈርናንደዝ ኣብዚ ዓመት ንፈለማ እዋን ብሉጽ ተጻዋታይ ማንቸስተር ዩናይትድ ኮይኑ ተዓዊቱ። ብሩኖ ፈርናንደዝ ብ69% ድምፂ ተዓዋቲ ብሉጽ ተጻዋታይ ናይዚ ወርሒ ተባሂሉ ከም ዝተረቑሐ ጋዜጣ ዘ ኣትሌቲክ ኣብ ጽሑፋት ኣስፊራ። PSG ናይ ስነ ጥበባዊት ቢያንካ ኮስታ ምርኢት ሰሪዛቶ። ፈረንሳዊት ክለብ PSG ቅድሚ ናይ ሎሚ ምሸት ኣንጻር ሊል ትገጥም ጸወታ ኣብ ስታዲየማ ከተካይዶ ዝሓሰበት ኮንሰርት ሰሪዛ። ኣብ ፈረንሳ ትነብር ብራዚላዊ ስነ ጥበባዊት ቢያንካ ኮስታ ቅድሚ ጸወታ ንምርኢት ድልውቲ እያ ነይራ። ይኹን እምበር PSG ኣብ ገጻት ማሕበራዊ መራኸቢታታ እቲ ውድድር ቅድሚ እቲ ውድድር ሰዓታት ቅድሚ ምጅማሩ ከም ዝተሰረዘ ኣፍሊጣ። ክለብ PSG ነቲ ምርኢት ዝተሰረዘሉ ምኽንያት እታ ስነ ጥበባዊት ቅድሚ ሕጂ ማልያ ኦሎምፒክ ማርሴይ ተኸዲና ኣብ ዝሓለፈ ኮንሰርት ዝተሳእለቶ ስእሊ ድሕሪ ኣብ መራኸቢ ብዙሃን ምዝርግሑን ምውፅኡን እዩ። እታ ስነ ጥበባዊት ብውሳነ PSG ከም ዝሓረቀት ኣብ ማሕበራዊ መራኸቢታት ገጻ ገሊጻ። ፍራንክ ላምፓርድ ደረጃ ጋንትኡ መሓይሹ። ኣብዚ ቀረባ እዋን ኣሰልጣን ቻምፒየንሺፕ ክለብ ኮቨንትሪ ሲቲ ፍራንክ ላምፓርድ ምስታ ጋንታ ጽቡቕ ግዜ ይሕልፍ ኣሎ። ፍራንክ ላምፓርድ ኣሰልጣኒ ኮቨንትሪ ሲቲ ኮይኑ ካብ ዘካየዶም ዝሓለፈ ትሽዓተ ጸወታታት ሸሞንተ ኣብ ዓወት ኣመዝጊቡ። ቅድሚ ምዛዝ ኣሰልጣኒ ፍራንክ ላምፓርድ ኣብ መበል 17 ደረጃ ዝነበረት ክለብ ኮቨንትሪ ሲቲ ኣብዚ እዋን እዚ ደረጃኣ ናብ መበል ሓሙሻይ ደረጃ ከተመሓይሽ ክኢላ። ኮቨንትሪ ሲቲ ኣብዚ ዓመተ ስፖርት ናብ ፕሪምየር ሊግ ንምስጋር ኣብ ፕሌይ ኦፍ ትርከብ። ሊድስ ዩናይትድ ንቻምፒየንሺፕ እንግሊዝ ክትመርሕ ከላ ሸፊልድ ዩናይትድ ድማ ኣብ ካልኣይ ደረጃ ትርከብ። ቡንደስሊጋ ቦሩስያ ዶርትመንድ ኣብ መበል 24 ሰሙን ጀርመናዊ ቡንደስሊጋ ተዓዊታ። ቦሩስያ ዶርትመንድ ኣንጻር ሴንት ፓውሊ ዘካየደቶ ግጥም ሸቶታት ጉላሲን ኣዴሚን ተሓጊዛ 2-0 ተዓዊታ። ጊኒያዊ ኣጥቃዓይ ዶርትመንድ ሰርሆ ጉላሲ ኣብ ዝሓለፈ ክልተ ጸወታታት ሓሙሽተ ሸቶታት ኣመዝጊቡ። ኣብ ካልእ ጸወታ ላይፕሲግ ብማይነስ 2-1 ተሳዒራ። ሰሌዳ ደረጃ ሊግ እዘን ጋንታታት ምስ ንርኢ ዓስረይቲ ቦሩስያ ዶርትመንድ ብ35 ነጥቢ፣ መበል 15 ሴንት ፓውሊ ብ21 ነጥቢ። ጸወታ ንሊቨርፑል ከዳልወና እዩ። ሉዊስ ኤንሪኬ። ኣሰልጣኒ PSG ሉዊስ ኤንሪኬ ጋንቱ ኣብ ፈረንሳ ሊግ ኣንጻር ሊል ተካይዶ ጸወታ ወሳኒ ምዃኑ ገሊጹ። ሉዊስ ኤንሪኬ ኣጋር ምክልኻል ክለብ ሊል ልክዕ ከም ናይ ሊቨርፑል ሓደ ኢሉ። ስለዚ እቲ ጸወታ ንሊቨርፑል እንዳለወሉ ዝግባአና ኣገዳሲ ጸወታ እዩ ክብል ወሲኹ ገሊጹ። PSG ዝመጽእ ረቡዕ ኣንጻር ሊቨርፑል ናይ ቻምፒየንስ ሊግ ኣውዲቕካ ምሕላፍ ግጥም ከተካይድ እያ። ናፖሊ ኣንጻር ኢንተር ሚላን ማዕረ ተፈላለየን። ኣብ መበል 27 ሰሙን ሰራይ ኢጣልያ ናፖሊ ኣንጻር ኢንተር ሚላን ዘካየድኦ ሓያልን ወሳንን ጸወታ ብናይ ሓባር ዓወት 1-1 ተፈላለየን። ዴንማርክ ንኢንተር ሚላን ሸቶ ከመዝግብ ከሎ ፊሊፕ ሊንክስ ድማ ንናፖሊ ማዕረ ትገብር ሸቶ መዝጊቡ። ናፖሊ ኣብ ዝሓለፉ ሓሙሽተ ጸወታታት ዓወት ከተመዝግብ ኣይከኣለትን። ኣብ ኣርባዕተ ማዕረ ተፈላለያ ኣብ ሓንቲ ተሳዒራ። ሰሌዳ ደረጃ ሊግ እዘን ጋንታታት ምስ ንርኢ ቀዳመይቲ ኢንተር ሚላን ብ58 ነጥቢ፣ ካልኣይቲ ናፖሊ ብ57 ነጥቢ። ዝቕጽል መደብ ጸወታ እዘን ጋንታታት ቀዳም ኢንተር ሚላን ኣንጻር ሞንዛ፣ ሰንበት ናፖሊ ኣንጻር ፊዮረንቲና ክገጥማ እየን። ሪያል ማድሪድ ስዕረት ኣጋጢምዋ። ሪያል ማድሪድ ኣብ መበል 26 ሰሙን ላሊጋ ስፓኛ ኣንጻር ሪያል ቤቲስ ዘካየደቶ ጸወታ 2-1 ተሳዒራ። ኢስኮን ካርዶሰን ናይ ዓወት ሸቶታት ሪያል ቤቲስ ከመዝግቡ እንከለዉ ብራሂም ዲያዝ ድማ ንሸቶ ሪያል ማድሪድ ኣመዝጊቡ። ሎስ ብላንኮስ ኣብዚ ዓመተ ስፖርት ንራብዓይ ግዜ ኣብ ላሊጋ ስዕረት ኣጋጢምዋ። ሰሌዳ ደረጃ ሊግ እዘን ጋንታታት ምስ ንርኢ ካልኣይቲ ሪያል ማድሪድ ብ54 ነጥቢ፣ ሻድሸይቲ ሪያል ቤቲስ ብ38 ነጥቢ። ዝቕጽል መደብ ጸወታ እዘን ጋንታታት ሰንበት ሪያል ማድሪድ ኣንጻር ራዮ ቫሊካኖ፣ ሰንበት ሪያል ቤቲስ ኣንጻር ላስ ፓልማስ ክገጥማ እየን። ማንቸስተር ሲቲ ናብ ርብዒ ፍጻሜ ሓሊፋ። ክለብ ማንቸስተር ሲቲ ኣብ ሓምሻይ ዙር ግጥም FA ካፕ ኣንጻር ፕለይማውዝ ገጢማ 3-1 ተዓዊታ። ናይ ማንቸስተር ሲቲ ናይ ዓወት ሸቶታት ኒኮ ኦሬይሊ ክልተ ሸቶታት ከመዝግብ ከሎ ኬቨን ደብሮይን ድማ እታ ሳልሰይቲ ሸቶ ኣመዝጊብዋ። ማንቸስተር ሲቲ ድሕሪ ምዕዋታ ናብ ርብዒ ፍጻሜ FA ካፕ ሓሊፋ። ኣብ ካልእ ጸወታ ቦርንማውዝ፣ ክሪስታል ፓላስን ፕረስተንን ናብ ርብዒ ፍጻሜ ዝተጸንበራ ክለባት እየን። ሎሚ ክንሰዓር ይግባአና እዩ። ካርሎ። ኣሰልጣኒ ሎስ ብላንኮስ ካርሎ ኣንቸሎቲ ድሕሪ ጸወታ ዘካየዶ ቃለ መሕትት ጋንትኡ ብሪያል ቤቲስ ክትሰዓር ከም ዝግባእ ገሊጹ። ሪያል ቤቲስ ካባና ዝሓሸ ተጻዊታ ድሕሪ ምባሉ ካርሎ ኣንቸሎቲ ክዕወቱ ይግብኦም ነይሩ፣ ብኣንጻሩ ንሕና ጽቡቕ ኣይተጻወትናን፣ ክንሰዓር ድማ ይግብኣና ነይሩ ኢሉ። እታ ጋንታ ንስዕረት ምላሽ ክትህብ ከም ዘለዋ ዘተሓሳሰበ እቲ ኣሰልጣኒ ከምዚ ናይ ሎሚ ዝገበርናዮ ኣንጻር ኣትሌቲኮ ማድሪድ እንድሕር ተጻዊትና ክንዕወት ኣይንኽእልን ኢና ኢሉ። ንዝመጽእ ዓመት ሓያል ምድላዋት ጀሚርና ኣለና። ኣሞሪም። ኣሰልጣኒ ማንቸስተር ዩናይትድ ሩበን ኣሞሪም ድሮ እታ ክለብ ንዝመጽእ ዓመተ ስፖርት ኣበርቲዓ ትዳሎ ከም ዘላ ገሊጹ። ብዛዕባ ዝመጽእ መስኮት ዝውውር ዝተዛረበ ኣሰልጣኒ ሩበን ኣሞሪም ተጻወትቲ ንምግዛእ ተጻወትቲ ክንሸይጥ ኣለና፣ ኩነታትና ንፈልጦ ኢና ኢሉ። ሩበን ኣሞሪም ኣብ ቀዳመይቲ ጋንታናን ኣካዳሚ መንእሰያትናን ብዙሕ ነገራት ንቕይር ኣለና ክብል ገሊጹ። ኣብዚ ሕጂ እዋን ኣብ ብዙሕ ነገራት ንሰርሕ ኣለና፣ ንዝመጽእ ዓመተ ስፖርት ምድላዋት ድሮ ጀሚሩ ኣሎ ክብል ሩበን ኣሞሪም ገሊጹ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም።